ከመይ ተምስዩ ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ረቡዕ 23 ጥቅምቲ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስት። ኣርእስተ ዜና። ሚኒስተር ፈውዝያ ሃሽም ኣብ ዞባ ዓንሰባ ምስ ፈታሕቲ ክርክራት ርክባት ኣካይዳ። ኣምባሳደር ሶፊያ ተስፋማርያም ኣብ ቅነ ሕጊ ውድብ ሕቡራት ሃገራት መደረ ኣስሚዓ። ኣብ ንኡስ ዞባ ዓረዛ ሎሚ ዓመት ተሓሪሱ ካብ ዝተዘርአ ስፍሓት እቲ 80 ሚእታዊት ኣብ ደረጃ ፍረን እቶትን በጺሑ። መራሕቲ ሩስያን ቻይናን ዝምድና ሃገራቶም ንምድንፋዕ ከም ዝጽዕሩ ገሊጾም። ኣብ ምዕራባውን ማእከላይን ኣፍሪቃ ክሊማዊ ነውጺ ዘስዓቦ ሓደጋታት ዕልቕልቕ ብ20 ሚእታዊት ወሲኹ። ኣብ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ደብዳብ ሮኬት ተኻይዱ። ሚኒስተር ፈውዝያ ሃሽም ኣብ 91 ምምሕዳራት ከባቢ ዞባ ዓንሰባ ምስ ፈታሕቲ ክርክራት ርክባት ኣካይዳ። ወኪል ኤሪና ተስፋንኪኤል ገብሬስ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርባ እያ። ሚኒስተር ፍትሒ ፈውዝያ ሃሽም፣ ሕጊ ንሕብረተሰብ ከገልግል፣ ሕጊ ዝጥሕስ ከኣ ንሕብረተሰብ ክኽሕስ ስለ ዝግባእ፣ ተሳታፍነት ሕብረተሰብ ምርግጋጽ ዝሕመረቱ ዕማም ፈታሕቲ ክርክራት ይጅመር ከም ዘሎ ገሊጻ። ሚኒስተር ፈውዝያ ነዚ ዝገለጸት፣ ካብ 7 ክሳብ 9 ጥቅምቲ ኣብ ከረን፣ ዒላ በርዕድን ሓጋዝን፣ ብ22 ጥቅምቲ ድማ ኣብ ኣስነዳ ንኡስ ዞባ ኣስማጥ፣ ብጠቕላላ ካብ 91 ምምሕዳራት ከባቢ ምስ ዝተረቑሑ 408 ፈታሕቲ ክርክራት ኣብ ዝገበረቶም፣ ኣብ ኣገባብ ኣጀማምራ ዕማምን ኣሰራርሓን ኮም ዝሰረቱ መስርሕ ምፍታሕ ክርክራት ዘተኮረ ዘተ እዩ። ምቋም ብደረጃ ምምሕዳራት ከባቢ ዝነጥፉ ፈታሕቲ ክርክራት፣ ንጡፍ ተሳትፎ ሕብረተሰብ ኣብ ምድንፋዕ፣ ቀጻልነት ክብርታትናን መበቆላዊ ኣገባባትናን ኣብ ምውሓስ፣ ከምኡውን ዘላቒ ሰላም፣ ስኒትን ርእሰ ምርኮሳን ኣብ ምርግጋጽ ኣገዳሲ ተራ ከም ዘለዎ ሚኒስተር ፈውዝያ ወሲኻ ኣረዲኣ። ስድራ ቤት ኣብ ምኹስኳስን ምዕቃብን ክብርታት ዘለዎ ኣገዳስነት ኣብ ግምት ብምእታው፣ ነዚ ኣገዳሲት ማሕበራዊት ኣሃዱ ዝጸልዉ ጉዳያት ብቐረባ ክተሓዙን ኣተኩሮ ክወሃቦምን ከም ዝግባእ ኣገንዚባ። ፈታሕቲ ክርክራት ብወገኖም፣ ስርዓተ ሕጊ ሕብረተሰብ ኤርትራ ኩሉ መዳያዊ ፍትሒ ንምንጋስ ዝጽዕት ምዃኑ፣ እዚ ድማ ህዝባዊ ግንባር ዝተቓለሰሉ ዕላማ ከም ዝኾነ ብምጥቃስ፣ ሚኒስትሪ ፍትሒ ዝጸንሐ ሃጓፋት ንምምላእ በብግዜኡ ከካይዶ ብዝጸንሐ ጻዕሪ፣ ናብ ንቡር ኣፈታትሓ ግርጭታት ንምምላስ ንዝተወስደ ተበግሶ ኣመስጊኖም። ኣብ መወዳእታ ሚኒስተር ፈውዝያ፣ ተረቒሖም ዘለዉ ሽማግለን ዓበይቲ ዓድን ካብ ቀዳሞት ንዝወረስዎ ልቦናን መበቆላዊ ፍልጠትን ተጠቂሞም፣ ሰላምን ስኒትን ኣብ ምስፋን እጃሞም ከበርክቱ ተላብያ። ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ብምኽንያት መበል 125 ዓመት ምምስራት ቀዋሚ ቤት ፍርዲ ዳንነት ኣብ ዝተወደበ ቅነ ሕጊ ሕቡራት ሃገራት ተሳቲፋ። ኣብቲ ካብ ኣረጊት ውዕል ናብ ሓድሽ ደረት ትርኢት ብዝብል ቴማ ብ22 ጥቅምቲ ዝተኻየደ ዲፕሎማሰኛታት፣ ናይ ሕጊ ምሁራትን ክኢላታትን ዝተሳተፈዎ ቅነ ኣምባሳደር ሶፊያ ኣብ ዘስማዓቶ መደረ፣ ኤርትራ ንግዝኣተ ሕግን ኣህጉራዊ ግጭት ብሰላማዊ ኣገባብ ንምፍታሕ ንዝወሃብ ብይንን ዘለዋ ክብረት ነዊሕ ሰረት ዘለዎ ባህላዊ ውርሻ ሕብረተሰብ ኤርትራ ከም ዝኾነ ገሊጻ። ንግጭታት ሕጋዊ ብይን ምንዳይ ንኤርትራ ተፈጥሮኣዊ ልምዲ እዩ ዝበለት ኣምባሳደር ሶፊያ፣ እዚ ካብቲ ንዘመናት ብኣፋዊ መልክዕ እናተወራረሰ ዝመጸን ካብ መበል 14 ክፍለ ዘመን ክድብተር ዝጀመረን ሕግታት እንዳባ ዝነቅል ከም ዝኾነ ኣገንዚባ። ኤርትራ ንጉዳይ ደሴት ሓኒሽ ምስ የመን ንዝነበራ ሽግርን ምስ ኢትዮጵያ ንዝተፈጥረ ዶባዊ ግጭትን ሰላማዊ መዓልቦ ንምርካብ ንዝተዋህበ ኣህጉራዊ ብይናት ምቕባላን ንትግባሪኡ ድልውነታ ምርግጋጻን መርኣያ ናይቲ ኣህጉራዊ ግጭታት ብሰላማዊ ኣገባብ ንምፍታሕ ዘለዋ ጽኑዕ መብጽዓ ከም ዝኾነ እውን ኣስሚራትሉ። ኣምባሳደር ሶፊያ ኣብ መወዳእታ ቀዋሚ ቤት ፍርዲ ዳንነት ብመንገዲ ሕጋዊ ብይናት ኣብ ምርግጋጽ ኣህጉራዊ ሰላም ንዘለዎ ኣበርክቶ ኤርትራ ዓቢ ግምት ከም ትህቦ ኣነጺራ። ኣብ ንኡስ ዞባ ዓረዛ ሎሚ ዓመት ተሓሪሱ ካብ ዝተዘርአ ጠቕላላ ስፍሓት እቲ 80 ሚእታዊት ኣብ ደረጃ ፍረን እቶትን ከም ዝበጽሐ ሓላፊ ሕርሻ እቲ ንኡስ ዞባ መንእሰይ ምሕረቱ ኣርኣያ ሓቢሩ። ሎሚ ዓመት ኣስታት 15,000 ሄክታር ተሓሪሱ መሸላ፣ ዳጉሻ፣ ዕፉን፣ ጣፍ፣ ቡልቱግ፣ ጥረታትን ናይ ቅብኢ ኣዝርእትን ከም ዝለምዐ ጠቒሱ ድማ ብሓፈሻ ኣብ ጽቡቕ ደረጃ ከም ዝርከብ ገሊጹ። ንከዘንቲ ማይ ብዝምልከት ድማ በቲ ዝያዳ ኣብ ወርሒ ሓምለን ነሓሰን ዝወቕዐ ዝናብ ኣብቲ ንኡስ ዞባ ዝርከባ 12 ዲጋታትን 52 ራህያታትን ከም ዝመልኣ፣ ኣብ ዓረዛን 70ን ዝርከብ ሓጽብታት ከኣ ልዕሊ ዓቐን ብምምልኡ ሓደጋ ምፍራስ ከም ዘንጸላለዎን ብህዝቢ ከም ተጸገነን ኣብሪሁ። መንእሰይ ምሕረቱ ብዝነበረ ሰናይ ክራማት እኹል ጻዕሪ፣ ይቕሬታ፣ እኹል ሳዕሪ በቒሉ፣ ኩነታት መጋሃጫታትን ቀለብ ጥሪትን ውሑስ ከም ዘሎ ብምጥቃስ፣ ኣብ ርእሲ እቲ ሓረስቶት ቃንጫን ተረፍ ምህርትን ብግቡእ ክእክቡ ተላብዩ። ሓረስቶት ብግዲኦም ዘራእቶም ኣብ ቆፍኡ ክሳብ ዝኣቱ ኣብ ቀጻሊ ስራሕ ከም ዝርከቡ ብምግላጽ፣ ሰናይ ናይ ቀውዒ ወቕቲ ተመንዮም። ሓረስቶት ውጽኢት ትካላት ሕርሻዊ ምርምር ዝኾኑ ኣዝርእቲ ተጠቒሞም ምህርቶም ንምዕባይ ክሰርሑ ብምኽንያት መዓልቲ ሓረስቶት ኣብ ንኡስ ዞባ ጎልጅ ኣብ ዝተኻየደ ዑደት መዘኻኸሪ ቀሪቡ። ወኪል ኤሪና ዳዊት መሃንሾ ንዘዳለዎ ጸብጻብ እስቲፋኖስ ግርማይ ከቕርቦ እዩ። ሓረስቶት ኣብ ማእከል ሕርሻዊ ምርምር መጽናዕትን ፈተነን ዝተገብረሎም ምሩጻት ኣዝርእቲ ተጠቒሞም ምህርቶም ብዓይነትን መጠንን ከመሓይሹ ኣበርቲዖም ክሰርሑ መተሓሳሰቢ ቀሪቦም። እዚ ዝተገልጸ ኣብ ንኡስ ዞባ ጎልጅ ኣብ ዝርከብ ማእከል ሕርሻዊ ምርምር ኣክላላት ንዝካየድ ዘሎ ሕርሻዊ ምርምርን ውጽኢቱን ንምዕዛብ ኣብ ዝተወደበ ሚኒስተር ኣረፋይነ በርሀ ዝተሳተፎ መዓልቲ ሓረስቶት እዩ። ግዝያዊ ሓላፊ ናይቲ ማእከል ኣቶ ዮሃንስ ዮሴፍ ኣብ ዘስምዖ ቃል፣ ኣብ ልምዓት ኣሕምልትን ፍረታትን፣ ሃብቲ እንስሳ፣ ምክልኻል ቡቕሊ፣ ምዕቃብ ማይን ሓመድን፣ ስነ ቡቕሊ፣ ዕቃበ ባህርያዊ ጸጋታትን ምህንድስናዊ ምርምርን ዘተኮረ ንጥፈታት ከም ዘካይዱ ብምጥቃስ፣ ሓረስቶት ተፈቲኖም ብቕዓቶም ዝተረጋገጸን ምስ ከባቢኦም ዝሳነዩን ምሩጻት ኣዝርእቲ ተጠቒሞም ዓይነታዊ ለውጢ ንምምጻእ ክጽዕሩ ጸዊዑ። ዋና ዳይሬክተር ሃገራዊ ትካል ምርምር ሕርሻ ኣቶ ጸጋይ ብርሃነ ብወገኑ፣ ዕላማ ዝካየድ ዘሎ ሕርሻዊ ምርምራት፣ ደርቂ፣ ባልዓትን ሕማማትን ዝጻወሩን ብርኩት ምህርቲ ዝህቡን ኣዝርእቲ ምፍራይ፣ ምህርቲ ጸባ ኣብ ምስሳን ኣበርክቶ ዝገብራ ከብቲ ምድቓል፣ ሜላታት ምዕቃብ ማይን ሓመድን ምትእትታው፣ ከምኡውን ዓይነትን መጠንን ሕርሻዊ ፍርያት ዘመሓይሹ ርኽበታት ምምዕባል ከም ዝኾነ ብምግላጽ፣ ኣብ ኩሉ ዓውድታት ኣተባባዒ ውጽኢት ይምዝገብ ከም ዘሎ ገሊጹ። ሓረስቶት ድማ ምሩጽ ኣዝርእቲ ኣብ ኢድ ሓረስቶት ዝበጽሓሉ መንገዲ ክፍጠር፣ እቲ ማእከል ምርምር ክሰፍሕ፣ ከምኡውን ምርምርን ፈተነን ኣሕምልትን ፍረታትን ብዝለዓለ ክድፍኣሉ ተላብዮም። ኣብ መወዳእታ ሚኒስተር ኣረፋይነ በርሀ ኣብ ዘመሓላለፎ መልእኽቲ፣ ሕርሻዊ ምርምር እምነ ኩርናዕ ሕርሻዊ ንጥፈታት ስለ ዝኾነ፣ ምሕያሉ ይጽናሓለይ ዘይበሃል ዕማም ከም ዝኾነ ብምጥቃስ፣ ተጠቃምነት ውጽኢት ሕርሻዊ ምርምር ዝኾኑ ኣዝርእቲ ንምዕባይ ምስ ሓረስቶት ቀጻሊ ርክባት ክካየድ፣ ሓረስቶት ድማ ብሰብ ሞያ ሕርሻ ንዝወሃብ ምኽርን መምርሕን ክስዕቡ ኣተሓሳሲቦም። ኣብ ንኡስ ዞባ ፎርቶ ሳዋ ተሳታፍነት ኣብ መኣዲ ትምህርቲ ማዕረ እቲ ተኸፊቱ ዘሎ ዕድላት ከም ዝመጣጠን ንምግባር ዘተኮረ ርክብ ምስ 12 ነበርቲ ምምሕዳራት ከባቢ ተኻይዱ። ኣብቲ ኣብ ምምሕዳራት ከባቢ ሆሚብ፣ ርብዳ፣ ታማራት፣ ተላኣይ፣ ዋካይ፣ ስንካት ክናብ፣ ግርማይካ፣ ፈዳድብ፣ ኣዲባራ፣ ዓሌትን ሓውሲ ከተማ ፎርቶ ሳዋን ዝተኻየደ ኣኼባታት፣ ግዝያዊ ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣረጋይ መብራህቱ፣ ዘይምጥርናፍ ደንበታትን ትሑት መረዳእታ ወለድን ጠንቂ ምንቁልቋል ተሳታፍነት ተምሃሮ ይኸውን ከም ዘሎ ብምጥቃስ፣ እዚ ክእረም ኣተሓሳሲቡ። ነበርቲ ተኸፊቱሎም ንዘሎ ናይ ትምህርቲ ዕድል ብግቡእ ክጥቀሙሉን ተሳታፍነት ደቂ ኣንስትዮ ከተባብዑን ዘዘኻኸረ ኣቶ ኣረጋይ፣ ኣመሓደርቲ ከባብን ዓበይቲ ዓድን ቁጽሪ ናብ መኣዲ ትምህርቲ ዝለኣኹ ቆልዑ ንምዕባይ ኣበርቲዖም ክሰርሑ ተላብዩ። ኣብ ዓዲ ቀይሕ ምምሕዳር ከባቢ ዓዲ ጸናፍ ንኡስ ዞባ ጋላ ነፍሒ ካብ ዲጋ ናብ ዓዲ ዝኣቱ መስመር ማይ ንምዝርጋሕ ወፈራታት ይካየድ ኣሎ። እቲ ስራሕ ብዕዙዝ ተሳትፎ ነበርቲ ይካየድ ከም ዘሎ ዝሓበረ ኣካያዲ ስራሕ ዓዲ ጸናፍን ዓዲ ቀይሕን ኣቶ ሃብተማርያም ነጋሽ፣ እቲ ስራሕ ምስ ተዛዘመ ዝጸንሖም ጸገም ቀረብ ማይ ክፍታሕ ዘለዎም ተስፋ ገሊጹ። ሓላፊ ጨንፈር ማይ ዞባ ማእከል ኣቶ ግርማይ ተኽለኣብ ብወገኑ፣ ዓዲ ዓቕምታታ ኣወሃሂዳ ንዝወሰደቶ ተበግሶ ኣመስጊኑ። ኣነባበሪት ዓዲ ቀይሕ ወይዘሮ ይርጋ ኣለም ልብሱ ድማ፣ ነቲ ብዓቕሚ ነበርቲ ዝካየድ ዘሎ ስራሕ ንምዝዛም ተራ ምምሕዳራት ዞባን ንኡስ ዞባን ክዓዝዝ ኣዘኻኺራ። ኣብ ምምሕዳር ከባቢ ዓዲ ጸናፍ እትርከብ ዓዲ ቀይሕ ካብ ኣስመራ 18 ኪሎ ሜተር ርሒቓ ትርከብ። ዜና መስዋእቲ። ኣባል እዚ ህዝባዊ ሰራዊት ገዲም ተጋዳላይ ሌተና ኮሎኔል ጸሃየ ብርሃነ ገብረ ብ21 ጥቅምቲ ኣብ መበል 83 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጥሪ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ጸሃየ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊትን ክፍሊ ዜናን፣ ድሕሪ ናጽነት ድማ ኣብ ፖሊስ ኤርትራን እዚ ህዝባዊ ሰራዊት ክፍለ ሰራዊት 24 ብዝተፈላለየ ጽፍሕታት ሓላፍነት ኣብ ምምጻእ ናጽነትን ምኽባር ሉዓላውነትን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ሌተና ኮሎኔል ጸሃየ ብርሃነ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 23 ጥቅምቲ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል እዚ ህዝባዊ ሰራዊት ኤርትራ ብመስዋእቲ ገዲም ተጋዳላይ ሌተና ኮሎኔል ጸሃየ ብርሃነ ገብረ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ኢሉ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መራሕቲ ሩስያን ህዝባዊት ሪፓብሊክ ቻይናን ዝምድና ሃገራቶም ንምድንፋዕ ከም ዝጽዕሩ ገሊጾም። ፕሬዚደንታት ቭላድሚር ፑቲንን ሺ ጂንፒንግን ነዚ ዝሓበሩ ጎኒ ጎኒ እቲ ኣብ ሩስያ ዝካየድ ዘሎ ዋዕላ ሃገራት ቁጠባዊ ውድብ ብሪክስ ብ22 ጥቅምቲ ኣብ ዘካየደዎ ርክብ እዩ። ኩሉ መዳያዊ ዝምድና ሃገራቶም ኣብ ዘተኣማምን ደረጃ ከም ዝበጽሐ ዝገለጹ ክልቲኦም መራሕቲ፣ ንምምዕባሉ ዝካየድ ጻዕሪ ከም ዝሕይል ኣረዲኦም። ንክልቲኤን ብማዕረ ዘርብሕ ዝምድና ሩስያን ቻይናን ንኻልኦት ሃገራት ኣብነት ክኸውን ከም ዝግባእ እውን ሓቢሮም። ቻይናን ሩስያን ኣብ ዝሓለፈ 8 ኣዋርሕ ልዕሊ 82 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝጠቐሱ ጸብጻባት፣ እቲ ኣሃዝ ምስቲ ኣብ 2023 ዝተኻየደ ከም ዝዳረግ የረድኡ። ኣስታት 95 ሚእታዊት ካብቲ ንግዳዊ ምልውዋጥ ብናይ ገዛእ ርእሰን ባጤራ ብምክያዱ ንገስጋስ ንግዳዊ ዝምድናን ዘመልክት ምዃኑ እዩ ዝግለጽ። ኣብዚ እዋን እዚ ህዝባዊት ሪፓብሊክ ቻይና ዝዓበየት ንግዳዊ መሻርኽቲ ሩስያ ምዃና እዩ ዝጥቀስ። ኣብ ምዕራባውን ማእከላይን ኣፍሪቃ ሎም ዓመት ክሊማዊ ነውጺ ዘስዓቦ ሓደጋታት ዕልቕልቕ ብኣስታት 20 ሚእታዊት ከም ዝወሰኸ ተገሊጹ። በቲ ባህርያዊ ተርእዮ ልዕሊ 1500 ሰባት ክሞቱ እንከለዉ ኣስታት 1 ሚልዮን ከም ተመዛበሉ ጸብጻባት ሓቢሮም። ኣብ ጽላት ሕርሻ ከቢድ ዕንወት ስለ ዝወረደ ኣብቲ ከባቢ ተኸሲቱ ዝጸንሐ ሓደጋ ጥሜት ክብእስ ከም ዝኽእል እውን ብኣግኡ ይእመት። ሓደጋታት ዕልቕልቕ ጥራይ ዘይኮነ ማዕበላዊ ዋዒ ዝርከቦ ሳዕቤናት ክሊማዊ ነውጺ እውን ርኡይ ወሰኽ ከም ዝገበረ ክኢላታት ሜትሮሎጂ ሓቢሮም። ክሊማዊ ነውጺ ንምግታእ ዝጥቀስ ስጉምቲ ይውሰድ ስለ ዘየለ ሳዕቤናቱ ኣብ ዝመጽእ ቀረባ ዓመታት መሊሱ ክገድድ ከም ዝኽእል ይግለጽ። ኣብ ኣፍሪቃ ጥራይ ዘይኮነ ኣብ ኤስያ፣ ኣሜሪካ፣ ኤውሮጳን ካልእ ከባቢታትን እውን ሳዕቤናት ክሊማዊ ነውጺ እናዛየደ ይመጽእ ከም ዘሎ ጸብጻባት የረድኡ። ብ22 ጥቅምቲ ኣብ ምብራቓዊ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ደብዳብ ሮኬት ከም ተኻየደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ደብዳብ ኣብ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ ዛጊት እንተዘየለ፣ ንዋታዊ ዕንወት ከም ዝሰዓበ ግና ናይ ቀረባ ተዓዘብቲ ሓቢሮም። ቤት ጽሕፈት ምክልኻል ኣሜሪካ ፔንታጎን ንሳዕቤናት ናይቲ መጥቃዕቲ ብዝምልከት ዝርዝራዊ ሓበሬታ ክህብ ምዃኑ ኣሚቱ ኣሎ። እቲ ደብዳብ መቐጸልታ ናይቲ ንህላወ ሰራዊት ኣሜሪካ ኣብ ሶርያ ዝቃወም ስጉምትታት ምዃኑ እዩ ዝሕበር ዘሎ። ነቲ ግዳማዊ ሰራዊት ንምቅዋም ብዝካየድ ተደጋጋሚ መጥቃዕትታት ሰብኣውን ንዋታውን ክሳራታት ክወርድ ከም ዝጸንሐ እዮም ጸብጻባት ዘረድኡ። ኣብቲ ብጸጋታት ነዳዲ ሃብታም ዝኾነ ምብራቓዊ ሸነኽ ሶርያ ብዘይ ፍቓድ መንግስቲ ልዕሊ 900 ወተሃደራት ኣስፊራ ዘላ ኣሜሪካ ነቲ ወፍሪ ተስፍሖ ከም ዘላ ይጥቀስ። ሩስያ ኒውክሌሳዊ ኣጽዋር ዝዋደደሉ መወንጨፊ ሚሳይል ናብ ዕጥቂ ምክልኻል ከም ዝጸንበረት ኣፍሊጣ። እቲ ስጉምቲ ኣካልቲ ሩስያ ወተሃደራዊ ዓቕማ ብምድንፋዕ ግዳማዊ ተጻብኦ ንምምካት ከተካይዶ ዝጸንሐት ንጥፈታት ምዃኑ ሚኒስትሪ ምክልኻል እታ ሃገር ገሊጹ። እቲ መወንጨፊ ክሳብ 11,000 ኪሎ ሜትር ዝጓዓዝ ኒውክሌሳዊ ኣጽዋር ክዋደደሉ ከም ዝኽእል እቲ ሚኒስትሪ ሓቢሩ ኣሎ። ተኹታኺ ወተሃደራዊ ምንቅስቓስ ኪዳን ሰሜን ኣትላንቲክ ኔቶ ኣብ ተጠቃምነት ኒውክሌሳዊ ኣጽዋር ንዝጸንሓ ፖሊሲ ክትቅይር ይደፋፍኣ ከም ዘሎ ሩስያ ከተጠንቅቕ ጸኒሓ እያ። ኣቐዲማ ኣብ ጎረቤታ ቤላሩስ ኒውክሌሳዊ ኣጽዋር ዘዋደደት ሩስያ ንሰራዊታ ልዕሊ ፍጥነት ድምጺ ዝውንጨፍ ሚሳይል ዝርከቦ ዝተራቐቐ ኣጽዋር ከተዕጥቕ ከም ዝጸንሐት ጸብጻባት የረድኡ። ኣብ ሃገራት ደቡባዊ ምብራቕ ኤስያ ማለት ኣስያን እናወሰኸ ዝኸይድ ዘሎ ጠለብ ከሰል ተሓዳሲ ጸዓት ንምምዕባል ንዝካየድ ዘሎ ጻዕሪ ብኣሉታ ከም ዝጸለዎ ጸብጻባት ሓቢሮም። ብመሰረቶም ጸብጻባት ኣብ 2023 ኣብቲ ዞባ ጠለብ ከሰል ብኣስታት 4 ሚእታዊት ክውስኽ እንከሎ ተጠቃምነት ተሓዳሲ ጸዓት ብ26 ሚእታዊት ከም ዝነከየ ተፈሊጡ። ከም ሳዕቤናት ናይቲ ተርእዮ ኣብ ዝሓለፈ ዓመት መጠን ትፋእ በከልቲ ጋዛት ብ6.6 ሚእታዊት ከም ዝወሰኸ፣ ቅልጡፍ መግትኢ ምስ ዘይረክብ ድማ ኣብ ዝመጽእ ቀረባ ዓመታት ናብ 35 ሚእታዊት ክዓርግ ከም ዝኽእል ተኣሚቱ። ቪየትናም፣ ማሌዥያን ፊሊፒንስን ዝለዓለ መጠን ብከላ ኣየር ዝተረኣየለን ኣባል ሃገራት ምዃነን ተፈሊጡ። በቲ ተርእዮ ዝተሻቐለ ኣህጉራዊ ወኪል ጸዓት፣ ሃገራት ደቡባዊ ምብራቕ ኤስያ ክሊማዊ ነውጺ ንምምካት ብጠቕላላ ናይ ኣስታት 190 ቢልዮን ዶላር ወፍሪ ክገብራ ጸዊዑ ኣሎ። ኣብ ኤስያ ጥራይ ዘይኮነ፣ ኣብ ካልእ ክፋላት ዓለም እውን ጠለባት ከሰል ብኣሰካፊ ደረጃ ይውስኽ ከም ዘሎ ክኢላታት ይጠቕሱ። ኤውሮጳዊ ሕብረት ልዕሊ 20 ሚእታዊት ናይቲ ብመልክዕ ፈሳሲ ዝሽምቶ ባህርያዊ ጋዝ ካብ ሩስያ ከም ዝረኽቦ ጸብጻባት ሓቢሮም። እቲ ኣሃዝ ኣብ ዝሓለፈ ዓመት 14 ሚእታዊት ምንባሩ ዝገለጹ እቶም ጸብጻባት፣ እናወሰኸ ምምጽኡ ኤውሮጳዊ ሕብረት ገና ካብ ጽግዕተኛነት ጸዓት ሩስያ ክናገፍ ከም ዘይከኣለ ከም ዘነጽር የረድኡ። እቲ ሕብረት ድሕሪ ምውላዕ ኲናት ዩክሬን ኣብ ልዕሊ ሩስያ ተደጋጋሚ እገዳታት ከም ዘጽደቐ፣ ሩስያ እውን ተመሳሳሊ ስጉምቲ ከም ዝወሰደት ይፍለጥ። ከም ሳዕቤን ናይቲ ሕድሕዳዊ ስጉምትታት፣ ኣብ ሰደድ ጸዓት ሩስያ ዝምርኮሳ ጀርመን እትርከበን ዓበይቲ ኣባላት እቲ ሕብረት ኣብ ቁጠባውን ኢንዱስትሪያውን ቅልውላው ከም ዝወደቓ ይግለጽ። ብኣንጻር ናይቲ ኣብ ኤውሮጳዊ ሕብረት ዝተኸስተ ቅልውላው፣ መጠን ሰደድ ነዳዲ ሩስያ ናብ ካልኦት ሃገራት ርኡይ ዕብየት ከም ዘመዝገበ ይጥቀስ። ሩስያ ብፍላይ ናብ ህዝባዊት ሪፓብሊክ ቻይናን ህንድን እትገብሮ ሰደድ ጸዓት እወታዊ ገስጋስ ከም ዘርኣየ ጸብጻባት የረድኡ። ሃገራት ምዕራብ ቁጠባ ሩስያ ንምርማስ ዘካይድኦ ዘለዋ ሓበራዊ ሸርሒ ዕላምኡ ክወቅዕ ከም ዘይከኣለ መንግስቲ ሩስያ ክሕብር ጸኒሑ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሚኒስተር ፈውዝያ ሃሽም ኣብ ዞባ ዓንሰባ ምስ ፈታሕቲ ክርክራት ርክባት ኣካይዳ። ኣምባሳደር ሶፊያ ተስፋማርያም ኣብ ቅነ ሕጊ ውድብ ሕቡራት ሃገራት መደረ ኣስሚዓ። ኣብ ንኡስ ዞባ ዓረዛ ሎሚ ዓመት ተሓሪሱ ካብ ዝተዘርአ ስፍሓት እቲ 80 ሚእታዊት ኣብ ደረጃ ፍረን እቶትን በጺሑ። መራሕቲ ሩስያን ቻይናን ዝምድና ሃገራቶም ንምድንፋዕ ከም ዝጽዕሩ ገሊጾም። ኣብ ምዕራባውን ማእከላይን ኣፍሪካ ክሊማዊ ነውጺ ዘስዓቡ ሓደጋታት ዕለቕለቕ ብ20 ሚእታዊት ወሲኹ። ኣብ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ደብዳብ ሮኬት ተኻይዱ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።